ኣብ ቡርኪና ፋሶ ቀንዲ ከተማ ኡጓዱጉ ኣብቲ ጒሓት ጸሓይ እዚ ፕሬዚደንት ትራኦረ ውዑይ ዝኾነ ሻሂ ብምሓዝ ኣብ ትሕቲ ገረብ ኮፍ ይብል። ኣብ ንእሽተይ ርሕቀት ዝርከብ ሓደ ናይ ድሕንነት ዩኒፎርም ዝገበረ ድማ ኣብ ክንድኡ ክመውት ምሒሉ ናብዚ ስራሕ ዝኣተወ ሳጅን ዲያሎ ቀስ ኢሉ ክጽግዖ ይጅምር። እዚ ፕሬዚደንት ግና ኣብ ጥቕኡ ሰብ ከም ዘሎ ኣይፈለጠን ነይሩ። ንቕነታት ብሕቡእ ናይ ቅትለት ፈተነ እናሰልጠነ ዝጸንሐ ሳጅን ዲያሎ ኣብ ጥቕኡ ጸላም ሞተር ንመህደሚቱ ትኸውን ኣዳልዩ ምስ ወደአ ንተወሰነ ርሕቀት ናብ ትራኦረ ይጽጋዕ። ኣብቲ ቦታ ዋላ ሓንቲ ዓይነት ናይ ድሕንነት ይኹን ናይ ሓለዋ ካሜራ ከም ዘየለ ይፈልጥ ጸኒሑ እዩ። ቀጺሉ እውን ቀስ ኢሉ ናብኡ ብምኻድ ሽጉጥ የቕንዐሉ። እዚ መራሒ ትራኦረ እውን ፍርሑ ንውሽጡ ብምግባር ጌጋ ስጉምቲ እዩ ብምባል እንትዛረቦ ዲያሎ ግና ስቕ ኢሉ ክሰምዖ ቀጸለ። "እንታይ ኢኻ ትገብር ዘለኻ?" ክብል ድማ መሊሱ ይሓቶ። ሕጂ እውን መልሲ ኣይሃቦን እዩ። ኣብ መጠረሻ ግና ዲያሎ ክዛረብ ይጅምር እሞ "5 ሚልዮን ዶላር ክኽፈለኒ እዩ። እቲ ፍርቂ ድማ ተቐቢለዮ እየ። ስርሐይ ምስ ወዳእኩ እውን ነቲ ተረፈ ገንዘበይ ክወስድ እየ" ክብል ስግኣት ኣብ ዘለዎ ድምጺ ክዛረቦ ቀጸለ። "እሺ፣ መን ከም ዝለኣኸካ ዶ ምተዛረብካኒ?" ክብል ድማ ሓቶ። ንሱ እውን "ብኣቡጃኒ ዝመጹ ሰባት እዮም። እቲ ገንዘብ ብናይ ፈረንሳ ኣካውንት እዩ ዝሓልፍ። እቲ ትእዛዝ ዝመጸኒ ድማ ካብ ሓደ ላንግሬ ዝተባህለ ኣሜሪካዊ እዩ። ናይ ሲኣይኤን ናይ ፈረንሳን ግልጋሎት ሚስጥር እዮም ዝመስሉ" ብምባል መልሱ እንትቕጽል፣ ፕሬዚደንት እውን ዋላ ሓንቲ ድምጺ ከየስምዐ ክሰምዖ ይቕጽል። ካብኡ እውን ዲያሎ ሽጉጥ ብምሓዝ "ይቕሬታ ፕሬዚደንት፣ እዚ ንዓይ ህይወተይ መለወጢ" ኢሉ እንትዛረብ ብቀጥታ ናይ ድምጺ ጥይት ይስማዕ። ፕሬዚደንት ትራኦረ እውን ዓይኑ ይዕመት። እዚ ተኹሲ ግና ካብ ዲያሎ ዝመጸ ዘይኮነስ ኣብ 70 ሜትሮ ርሕቀት ዝነበረ ናይ ህንጻ ቆርቆሮ ካብቶም ሓለውቲ ስናይፐር እዩ ነይሩ። ዲያሎ ኣብ ድሕሪቱ ስለ እተሃርመ ናብ መሬት ወዲቑ ደም እንትፈስስ፣ ኣብቲ ከባቢ ካብ ዝነበሩ ሓለውቲ እቲ ሓደ ሽጉጥ እንትወስዶ፣ እቲ ሓደ ድማ ንዕኡ ክፍትሾ ይጅምር። ቀጺሉ እውን ካብቲ ድሕሪት ዝርከብ ገረብ ሓደ ነዊሕ ሰብ ይወጽእ እሞ፣ ንሱ እውን ኮሎኔል ቫንዳ እተባህለ ናይ ትራኦረ እሙን ሓላዊ ኮይኑ ንዲያሎ ዝተኮሰሉ ሰብ እዩ ነይሩ። ድሕሪ ፍርቂ መዓልቲ ድማ ነቲ ከዳዕ ዲያሎ ናብ ትሕቲ መሬት ዝርከብ ወሲዶም ይኣስርዎ። ፕሬዚደንት ትራኦረ ምስኡ ጠጠው ብምባል ናሃቱ ምንቃሕ ክጽበ ይጅምር። ዲያሎ እውን ብኸቢድ ዋላ እኳ እንተተሃሰየ ህይወቱ ግን ኣይሓለፈን። ፕሬዚደንት ትራኦረ እውን ኣብ ጅብኡ እተረኽበ ነገር ኣምጽኡለይ እስከ ኢሉ እንትሓትት፣ ካብቶም ሓለውቲ እቲ ሓደ ነቲ ዕሹግ ቦርሳ ሒዙሉ መጽእ። ኣብ ውሽጡ ዝርከብ ነገር ድማ ሓደ ስም ዘይተጻሕፎ ናይ ፈረንሳ ስልኪ ቁጽሪ እዩ ነይሩ። ኣብታ ንእሽተይ ቴሌፎን እውን ቪድዮ ረኺቦም እንትዕዘቡ፣ ኣብቲ ናይቲ ፕሬዚደንት መደቀሲ ዓራት ጎኒ ሓደ ነገር ዘቐምጥ ሰብ ይዕዘቡ። ዝፍንጀር ነገር ስለ ዝመሰሎም ተጓዮም እንትኸዱ፣ እቲ ነገር ግና ናይ መከታተሊ ጂፒኤስ ኮይኑ ረኽብዎ። ቀጺሉ እውን ካልእ ናይቲ ጸጥታ ኣካል ዝኾነ ወንቤ ነቲ ሪፖርት ሒዙ ብምምጻእ፣ ኣብቲ ናይ ሲሲቲቪ ቅዳሕ ካሜራ ሓደ ሰብ ኣብቲ ምሸት ከባቢ ነዚ ነገር ኣቐሚጥዎ ከም ዝኾነ ክርድኡ ክኢሎም እዮም። ቀጺሉ ድማ እንትዛረቦ፣ እዚ ናይ ጂፒኤስ መሳርሒ ስርሑ ከም ዘቋረጸ ገልጸሉ። እዚ ሰብ ካብቶም እሙናት ሰባት እቲ ሓደ እዩ ነይሩ። ኣብቲ ከቢድ ሰዓት ኣብ ጎንኻ ኮይኑ እተዋግአ ሰብ እዩ ክብል እንትዛረቦ፣ ዘረብኡ ከይወደአ ካልእ ፋይላት ሒዝኩምለይ ምጹ ክብል ትእዛዝ ይህብ። ኣብቲ ካልኦት ፋይላት ተረኽቡ ድማ ዲያሎ ብሕሶት ናይ በረራ ስም ተጠቂሙ ናብቶም ቆጸርቱ ናይ ፈረንሳ ሰባት ብምኻድ ኣብ ኣይቨሪ ኮስት ዶብ ክራኸቡ ከም ዝኸኣሉ ክፈልጡ ክኢሎም እዮም። እዚ ምክትታል እንትቕጽል እውን ናይዚ ስለያ ኣባል ዝኾነ ሰብ ሓደ ፋይል ሒዙሉ ይመጽእ እሞ፣ እዚ ፋይል እንትሪኦ እውን ብናይ ፈረንሳ ቋንቋ እተጻሕፈ እዩ ነይሩ። ንሱ ድማ ንዲያሎ ይኹን ካሪም ኣብ ቀይዲ ክተእትዎም ትኽእል ኢኻ፣ ንዓይ ግና ፈጺምካ ኣይትረኽበንን፣ ምኽንያቱ እውን ካብ ዝኾነ ሰብ ንላዕሊ ናባኻ እተጸጋዕኹ ሰብ እየ ብምባል ተጻሕፈ ጽሑፍ እዩ ነይሩ። ኣብ ታሕቲ እውን ብቐይሕ ብርዒ ተፈሪሙሉ እዩ። ትራኦረ ድማ እዚ ናይ ሕጂ ክሕደት ካብ ዝኾነ ይኹን ንላዕሊ ኣዝዩ ከቢድ እዩ፣ ንኽቐትሉኒ ጥራይ ዘይኮኑስ ዝሃንጾ ዘለኹ ነገር ኩሉ ከፍርስዎ እዮም ዝደልዩ ብምባል ነቶም ኣዘዝቲ ሰራዊት ካብ ሕጂ ንደሓር እዚ ናይ ጸጥታ ሓለዋ ቁጽሪ ብዕጽፊ ክውስኽ ይደሊ እየ ክብል ይዛረቦም። ዲያሎ ድማ ኣስዒቡ፣ ንስኻ ነዚ ቤተ መንግስቲ ክትሕልዎ ትኽእል ኢኻ፣ ኮይኑ ግና ኩል ግዘ እውን እንተኾነ ጥርጣረኻ ኣብቲ ትኣምኖ ሰብ ግበሮ ክብል ይዛረቦ። ካብ ንግሆ ኣትሒዙ እውን እቲ ናይ ሓለዋ ጸጥታ ብዕጽፊ ክውስኽ ገይሮሞ እዮም። ካብኡ ቀጺሉ እውን ብዘይ ናቱ ፍቓድ ናብ ትራኦረ ዝጽጋዕ ሰብ ከም ዘይህሉ ክገብር ክኢሉ እዩ። እዚ ፕሬዚደንት ሕጂ እውን ዝኾነ ጌጋ ነገር ስለ እተሰምዖ ናብቲ ጸጥታ ሓላፊ ብምኻድ ሓደ ፎቶ ይርእዮ እሞ፣ እዚ ሰብ ኣበይ ኣሎ ክብል ይሓቶ። ንሱ ድማ ኣብዚ ሕጂ ጠፊኡ እዩ፣ ብዙሓት ሰለይቲ ከም ዘለዉ እውን ገሊጹ እዩ ክብል ይዛረቦ። እዚ ከምዚ ኢሉ እንከሎ፣ እዚ እተጠርጠረ ሰብ ኣብ ሓደ ኣፓርታማ ዓራት ብምሓዝ ነቲ እተዋህቦ ልእኽቶ ንምፍጻም ሽጉጡ ምትዕርራይ እንከሎ ሓደ መልእኽቲ ይበጽሖ። ንሱ እውን ካብ ናይ ፈረንሳ ቁጽሪ ከምዚ ዝብል እዩ ነይሩ፣ ሎማዓንቲ ምሸት እቲ መስኮት ክኽፈት እዩ፣ ስለዚ እውን ኣብ ተዳሎ ጽናሕ ዝብል እዩ ነይሩ። ትራኦረ ኣብቲ ወጥሪ እተመልኦ ብራንዳ ጠጠው ኢሉ እንከሎ፣ ሓደ ሓላዊ ብምምጻእ እቲ ከነጽንዖ ዝሃብካና ፋይል ምስቲ ዝጠርጠርካዮ ሰብ ኣይራኸብን። እኳ ደኣስ ንሱ ንሎማዓንቲ ንብሕቱ ንምሕላው ናባኻ ከም ዝመጽእ ተዛሪቡና እዩ ክብል ይዛረቦ። ንኻልኦት ሓለውቲ እውን ንሱ ከም ዝእዝዞም ገሊጹ እዩ። ትራኦረ ግና ግዲ የብልካን ይምጻእ፣ ብዓይነይ ክርእዮ ይደሊ እየ ክብል ይዛረቦ። ኣብቲ መዓልቲ ለይቲ እውን ናይዚ ቤተ መንግስቲ ልቺ ሃንደበት ይጠፍእ እሞ ኣብታ ናይ ትራኦረ ክፍሊ ጥራይ ንእሽተይ ልቺ ትተርፍ። ቀጺሉ እውን ናብዚ ገዝኡ ዝጽጋዕ ጽላሎት ይርእዩ። እዚ ሽጉጥ ዝሓዘ ናይ ፈረንሳ ታሴራ ዘለዎ ካሪም ብመርዚ እተመልአ መሳርሒ ኣብ ኢዱ ብምሓዝ እንትኣቱ ብህድኣት ኮፍ ኢሉ ዝነበረ ትራኦረ ቅንዕ ኢሉ ይዕዘቦ። ሌተናል ካሪም እውን ቀስ ኢሉ ናብኡ ብምጽጋዕ ሽጉጥ ብምውጻእ ኣብ ርእሱ የቕንዓሉ። ትራኦረ ቀጺሉ ኣነ ንዓኻ ኣሚነ ኩሉ ተግባራተይ ይዛረበካ ጸኒሐ እየ። ንዓኻ ዝነበረኒ ኩሉ እምነት ግና ሴርካዮ ኢኻ እንትብሎ ሌተናል ካሪም ድማ ሕጂ ናይ መወዳእታኻ እዩ ብምባል ሽጉጥ ይሕዝ። ብቕጽበት ግና ኣብቲ ገይርዎ ዝነበረ ብራቴሊ ቀይሕ ስናይፐር እንትዕዘብ ኣዝዩ ይስንብድ። ኣብቲ ክፍሊ ብዝነበረ ስፒከር ድማ ኢድካ ሃብ ወይ ድማ ክትኩስ እየ ዝብል ድምጺ ክስማዕ ይጅምር። ንሱ ግና ዋላ ሓደ ብትብዓት ትኩስ የለን ብምባል ናብ ትራኦረ ሽጉጥ እንተጸግዕ ሓደ ጥይት ኣብ ደረቱ ሃሪምዎ ክወድቕ ክኢሉ እዩ። ቀጺሉ እውን እቶም ሓለውቲ ናብ ካሪም ብቕልጡፍ ብምኻድ ኣልዒሎሞ እንትኸዱ ብትሑት ድምጺ ንዓይ ጠጠው ክተብለኒ ክኢልካ ኢኻ፣ ነዚ ልእኽቶ ግና ክትዓግቶ ኣይትኽእልን ክብል ኣስዒቡ እውን ከማኻ ዓይነት መራሒ ዝሓዘት ኣፍሪቃ ፈጺማ ናጻ ኣይትኸውንን ክብል ይዛረቦ። ካፒተን ኡመር ሕጂ እንታይ ንግበሮ ክብል ንመራሒኡ ይሓቶ። ንሱ እውን ካሪም ኣብ ድሕሪቱ ሓቢእዎ ዘሎ ነገር ኣጻሪና ክሳብ ዘይረኸብናዮ ፈጺምና ኣይንድቅስን ክብል መልሱ ይገልጸሉ። ሕጂ እውን እዚ ቤተ መንግስቲ ኣብ ትሕቲ ቁጽጽር ንክኸውን ብምግባር እዚ ፕሬዚደንት ነቲ ናይ መጠረሻ ዝኾነ ናይዚ ትልሚ ምፍሻል ክሓስብ ይጅምር። ኣስዒቡ እውን ትራኦረ ምስ ኮሎኔል ዋንዳን ምስ ካፒቴን ሁመርን ብውልቀ ድሕሪ ምዝርራቦም ነቶም ናይ ድሕንነት ኣካል ብምጽዋዕ ነቲ ኣብ ካሪም ተረኽበ ናይ ፍለሽ ይኹን ናይ ቴሌፎን ጻውዒት ኩሉ ንኽምርምሩ ትእዛዝ ይህብ። ኣብዚ ፍለሽ ውሽጢ ናይዚ ፕሬዚደንት ቤተ መንግስቲ ዘርኢ ናይ ሳተላይት ካርታን ብፈረንሳን እንግሊሽን ተጻሕፈ ሓደ ፎልደር ይረኽቡ። ኣብቲ ውሽጢ እውን ብዛዕባ ናይዚ ፕሬዚደንት ልሙድ ዝኾነ መዓልታዊ ተግባሩ ተሰኒዱ እዩ። ምስኡ እውን ንትራኦረ ናይ ምግቢ ኣቕርቦት ዝገብረሉ ስም ብምርካብ ኩሎም ኣቓልቦኦም ናብኡ ገብሩ። ንዝሓለፉ 7 ወርሓቲ ሙሳ እተባህለ ናይ ምግብን መስተን ምስርሑ እተመስከረሉ ናይ ህዋ ሰብ ክኸውን እንከሎ ኩል ግዘ ኣብቲ ንግሆ ሰዓት ጀርዲ ማይ እናስተየ ንትራኦረ ክሕብሕብ ጸኒሑ እዩ። ፕሬዚደንት ትራኦረ እውን ኣብ ወንበር ኮፍ ብምባል ነቶም ወይተር ትእዛዝ ይህቦም እሞ ድሕሪ ንእሽተይ ጻንሒት እውን ሙሳ ናይቶም ወይተር ዩኒፎርም ተኸዲኑ ሸሓነ ብምሓዝ ናብቲ ክፍሊ እናኸደ እንከሎ ሓደ ሓላዊ ኩሉ ከም እተዓጽወን ክሓልፍ ከም ዘይክእልን ገልጸሉ። ንሱ እውን ነቲ ሸሓነ ልዕል ብምባል ፍሽኽ ይብል። ንኹሎም መሳርሕትኻ ጠርጥሮም፣ ምኽንያቱ ብኣኻ ዝሰልጠኑን እሙናትን እዮም ኢሉ እተዛረቦ ናይ ዲያሎ ዘረባ እናዘከረ እንከሎ ነዚ ወይተር ሙሳ ብዛዕባ እቲ ተፈጥረ ክሓቶ ይጅምር። ንሱ እውን ን7 ወርሓት ዝኣክል ብእምነት ከገልግል ጸኒሐ እየ። ሕማቕ ተዝሓስብ ነይረ ሽዑ ከጥፈእካ ነይረ እየ። ድሌት ግና የብለይን ብምባል ጽቡቕ ገይሩ እናጠመቶ እንከሎ እሞ ደኣ ንምንታይ ዘይወዓልካዮ ክብል ሓቶ። ብርግጽ ንሃቶም እቲ ሓቃዊ ተግባሮም ንዓኻ ንምቕታል ዘይኮነስ ኣብ ጥቓኻ ዝርከቡ ሰባት ኩሎም ክትጠራጠሮምን ንባዕልኻ እውን ንርእስኻ ከይኣመንካ ህይወትካ ክተጥፍእ እዩ ነይሩ ክብል ይዛረቦ። ትራኦረ እውን ኣብዚ ምሸት ሙሳ ንግዚኡ ንኽእሰርን ተወሳኺ ምርመራ ንኽግበረሉን ውሳነ ብምትሕልላፍ ንብሕቱ ኣብ ወንበሩ ብምዃን ሓደ ኣድረስ ዘይተጻሓፎ ደብዳበ እንትኸፍት ብሓሙሽተ ቃላት ዝተገልጸን ቀይሕ ቀለም ዘለዎን የማናይ ኢድ ፈጺሙ ይድቅስን ዝብል ናይ ወላዲት ኣዲኡ ሰፈር ፎቶ ይዕዘቦ። ብቕልጡፍ እውን ሓደ ናይ ጸጥታ ኣባል ናብኡ ብምኻድ እቲ ናይ ጸጥታ ኩነታት ብጽቡቕ መገዲ እናኸደ እዩ። ንሱ ግና በቃ ሕጂ ሕብእብእ ኣየድልን። ሙሳ ካሪም ምስ ዲያሎ ዝገበርዎ ነገር ኩሉ ንህዝቢ ክነጋልጾ ኢና ክብል ይዛረቦ። ኣብቲ ጽባሕ ንግሆ እውን ሰበር ብዝብል ዜና ትራኦረ ንህዝቢ ኩሉ ግልጺ ገይሩ ኣቃሊዕዎ እዩ። ንሱ እውን ክሳብ ሕጂ ዝበጽሓኒ ዘሎ ጥቕዓት ካብ ጎረቤት ሃገር ዘይኮነስ ብርእሰይ ካብ ዘሰልጠንክዎም ዝተሸጡ ሰባት እዩ። ኣነ ግና ብህይወት ኣለኹ እየ። ምኽንያቱ እውን ህዝበይ ኣብ ጎነይ ስለ ዝኾንኩም እዩ ክብል እቲ መደርኡ ዓጺዎ እዩ። ናይ ቡርኪና ህዝቢ እውን ምሳኻ ኣለና ብምባል ኣብቲ ድሕሪ ሰዓት ሰልፊ ብምውጻእ ሓቦ ሂቦምዎ እዮም። ኣብ ፓሪስ ኮይኑ ይዕዘቦ ዝነበረ ሓደ ናይ ፈረንሳ ሰበ ስልጣን እዚ ሰብ ፈጺሙ ከም ካልኦት ሰባት ኣይኮነን ክብል ተገሪሙ ክዛረብ ክኢሉ እዩ። ንስኹም ከ ክቡራት ቤተሰበይ ብዛዕባ እዚ ኣፍሪቃዊ መራሒ እንታይ ተሰሚዕኩም? ንዘለኩም ርእይቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል እፈቱ።